ጓል ኣንስተይቲ እትፈትዎ ወዲ ቁጽሪ 1 ሱሩዕ ኣካላት ዝውንን ጽሩይ ክዳን ዝለብስ ዝተፈላለዩ ንጥፈታት እናዘውተረ ሓጎስ ዝውንን ናይ ኩሉ ግዜ ድሌታ እዩ ጓል ዓርካ ብኻልእ ክና ኣይትደልእን እያ ብሉጽ ኮይኑ ብኻልኦት ደቂ ኣንስትዮ ክዝረበሉ ኣለዎ ግን ቅንኢ ስለ ዘለዋ ምስ ካልኦት ክዕልል ድሌት የብላን ቁጽሪ 2 ኣብ ልዕሊ ካልኦት ኣብ ልዕሊኣን ኣኽብሮት ክትህብ ይግባእካ ንሳ ጥራይ ዘይኮኖት ካልኦት እውን ክፈትውዎ ኣለዎም ንኻልኦት ሰባት ክብሪ ዝህብ ከም ዝኾነ ክትፈልጥ ኣለዋ ከም ድርብ ከበርታ የእዛና ካብ ካልእ ክትሰምዖ ኣለዋ ቁጽሪ 3 ክትዛረብ ከላ ቅልጡፍ መልሲ ክትህባ ኣለካ ኩሉ ግዜ ጓል ኣንስተይቲ ተገዳስነት እንተዘይርኢኻ ሸገርገር እዩ ዝኣትዋ ኣሉታዊ ሓሳብ ከተማዕብል ግዜ ኣይወስደላን እዩ ስለዚ ብዝተኻእለካ ንሳ ቁጽሪ 1 ቀዳመይቲ ኣብ ዓለም ከም ዝኾነት ከተብርሃላ ፍትን ቁጽሪ 4 ኣብ ግዜ ጸገማ መካፈልቲ ሽግራ ኮይኑ ዝሕግዛ ጓል ኣንስተይቲ በላሕ ከላ ግን ብልሓ ቀልጢፉ እዩ ዝዳኸም መንገዲ ኣርኢኻ ናብ ዓወት እንተዘየብፅሕካያ ንመዋእል ኣብ ልባ ንጉስ ኮይንካ ክትነብር ኢኻ ቁጽሪ 5 ኣብ ስራሕ ገዛ ዝሕግዛ ንኣብነት ምግቢ ምስራሕ ገዛ ምጽራይ ምክንያቱ ጓል ኣንስተይቲ ሓዳር ገዛ ንሳ ሓላፍነት ትወስደሉ ኮይኑ ስለዝስምዓ ኣብ እትሕግዛ ግዜ ሓጎሳ ወሰን የብሉን ዝሓመቐት ዝሰራሕካያ ምግቢ ካብታ ኣብ ዝበለጸት ቤት ምግቢ ዝኸበረ ዋጋ ከፊልካ ዘብላዕካያ ትኸብር ሽዱሽተ ምስ ዓርክኻ ኣብ ትህልወሉ ግዜ ካብ ኣትያቶ ዘላ ጭንቂ ዘውፅኣ ብዝተኻእሎ መጠን ከስሕቓ ምክንያቱ ጓል ምስ ወዲ ክትህሉ ከላ ሕጉስቲ ክትከውን እያ ትደሊ ኩሉ ጸገማ ኣብ ወዲ ተባዕታይ ከተራግፎ እያ ትደሊ ሸውዓተ ንጡፍ ኩን ኩሉ ግዜ ጓል ሕማቕ ኣይትፈቱን እያ ንጡፍ ወዲ እያ ትፈቱ ወዲ ዝሕልቲ ጓል እዩ ዝፈቱ ጓል ግን ብኣንጻሩ ውዑይ ወዲ እያ ትፈቱ ሸሞንተ ምሳ ኣብ ትዕልለሉ ርእሰ ተኣማንነት ክህልወካ ኣለዋ ንዝኾነ ህውኽ ኣይትኹን ሃዲእካ ረጊእካ መልስ ምክንያቱ ጓል ኩሉ ግዜ ወዲ ክትሕዝ ከላ ንግዜያዊ ኢላ ወዲ ኣይትሕዝን እያ ስለዚ ብመንፊት ከተሕልፍ ስለ ዘለካ ሓሳዊ እዩ መታለሊ እዩ ዝብሉ ጠርጣረታት ከም ዘለዋ ነዚኦም ክትውድህ ኣለካ ተሻዓተ ዝኾነ መልእኽቲ ክደፈላ ድሕሪ ምፍልላይኩም ምክንያቱ ጓል ኣብ በይንኻ ክትዝክራ ክትደሊ ስለ ዝኾነት ምስክርነት ክትኮነካ እያ ወላ ለይቲ ብገለ ኣጋጣሚ እንተተባራቢርካ ኣይ ላቭ ዩ ትብል መልእኽቲ ፀሓፈካ ግደፈላ ንፅባሒቱ ልባ ተወቂጣ ክትረኽባ እያኻ ራይ 10 ህያብ ወላ ሌካ ሌካ ትኹን ክትፈቱ መዓት እያ እታ ሌካ ሌካ ብዝኾነ መሸፈኒ ጥራይ ተሸፈን እምበር ክብርቲ ህያብ እያ ንጓል ኣንስተይቲ 11 ጓል ምስጢር እያ ኣብ ቆፀራ ደንግያ ስለ እትመጽእ ኣይትዛረባ ኣብ ልዕሊኣ ተገዳስነት ክትጥሪ ትገብሮ ባህሪ ስለ ዝኾነ ተገዳስነትካ ብኻልእ ግለጸልና እምበር ደንግያ ኢልካ ኣይትዛረባ
12 ኣዘራርባኻ ኣማሓሽ ምስ ጓል ተቆፂርካ ከተቀልል ከለኻ ኣለኒ ኣይተብዝሕ ትህትበል እቲ ኣለኒ ትብሎ ንሳ ምዃና ኣብርሃላ ማለት ካብኣ ዝኸብር ንብረት ወይ ሃብቲ ከም ዘይትውንን ሓብራ 13 ኣቃውማኻ ይዕሪ ኣብ ፊታ ኮፍ ኢልካስ ስቕ ኢልካ ገለ ተበላዒ ከም ዝረኸብካ ኣይተዕጠጢ ስሩዕ ኣቀማምጣ ተቐመጥ ክትዛረብ ከለኻ ኢድካ ብዙሕ ኣይተንቀሳቐስ ምክንያቱ ንይእዳውካ ክትርኢ ክትብል ከሰልችዋ ስለ ዝኽእል ብቐሊሉ ክትንከፍ ትኽእል እያ 14 ናይ መጀመርታ መዓልቲ ቆፅራኹም ተኾይኑ ንሰብ ኣይትንገር ምክንያቱ ጓል ከምቲ ኣቐዲሙ ዝበልክዋ ምስጢር እያ 15 እዚ ኩሉ ኣብ ላዕሊ ዘሎ ዝሰማዕከዮ ድሕሪ ሌላን ቅድሚ ሌላን እዩ ኣብ መጀመርታ ሌላ እስማ ሓዝታ ወላ ተሃሉ ከይድካ ጽብቕቲ ምዃና ሓብራ ልክ ሽዑ ኣይትግደሰልካን እያ ጓል ግን ምስጢር ስለ ዝኾነት ለይቲ ሙሉእ ከም ትዝክረካ ዘጠራጥር ኣይኮነን ቴስፊት ጳውሎስ ቴንክ ዩ سلام تقول بيبكي فتيش كجزانا بيرخيب كيا كنا بدنجلا نبور كي رخبات كي تعال لا عتقش الأدمي كي رخو جنا سلام تقول بيبكي فتيش كجزانا بيرخيب كيا كنا بدنجلا نبور كي رخبات كي تعلل لا فتم كيف لتكو فورنتاي مقانو تقول كيلا أديا أم نفسي قبان سوا قداي فقري لبعدي وانا عاي دليت آخد ركب استفلت كاباي بمولو أي مروخ كبال كستي كتساوت كعلل ومنقر كزتي عداقا بسوحاتي كلن كفلتاني كان حنزف رخنا نزي فريدوني شكر ايكي اكل كالا ايكي استبخل بحارن نعي اكل ما يكبل كسما كرني كستوقت نقولو ندات ما هيوتي يبرخا بللو كام كل حصوكي هاي فانوني كهركوت كم سباي مسل كابلني ساقي لبي مدان كوغ حلو كله غير فرقي يبرخ بللو فراس لبي متان كي حلفلو تمساق دلدل يعنو سبير كله صلوتي دقيمي بسمع بزبللا تاموك تبيغي قل نأتي خلا فتسم كيف لتكو فورنتاي مقانو تخوك إلى أتياخ عن نفسي قبان سوا قداي فخري دبا ديبانا آي